ሰላም ንዓኹም ይኹን ክቡራት ተኸታተልቲ መደብና፣ ንሎሚ ዝሓዝናዮ ትንታነ ስፖርት ኣለና፣ ሰናይ ምክትታል። ብቐዳም ኣንጻር ሪያል ማድሪድ ገጢማ ዝተረትዐት ሊቨርፑል ንብራዚላዊ ኣከፋፋሊ ፋቢኖ ካብ ሞናኮ ብኣስታት 50 ሚልዮን ኤውሮ ኣፈሪማቶ። ፋቢኖ ኣብ ዓበይቲ ክለባት ክጻወት ሕልሚ ነይርኒ፣ ምስ ሊቨርፑል ምጽንባረይ ድማ ሕጉስ እየ ክብል ንወግዓዊ መርበብ ሓበሬታታ ክለብ ገሊጹ። ፋቢኖ ዋላ ኣብ ምክልኻል ክጻወት ከም ዝኽእልን ሞሪኖ ዓሚ ከፈርሞ ተበግሶታት ወሲዱ ከም ዝነበረን ይፍለጥ። ተወሳኺ እዛ ክለብ ንነቢል ፈክሪን ንሓላው ልዳት ሮማ ኣሊሶን ከተፈርም ላዕሊ ታሕትን ክትብል ከላ፣ ናይ ኬታ ድማ ኣብዚ ቀረባ ግዜ ክታሙ ከንብር ትጽቢት ይግበር። ኣብ ዕላማ ቸልሲን ኣርሰናልን ኣትዩ ዘሎ ኣይቨሪካዊ ተኸላኻሊ ክለብ ኒስ ሚካኤል ሰሪ 40 ሚልዮን መልቀቕ ዋጋ ከም ዘለዎ ወኪሉ ኣፍሊጡ። ተወሳኺ እዚ ተጻዋታይ ብናፖሊ ይድለ ከም ዘሎ እውን ወኪሉ ተኣሚኑ። ንሰሪ ብዙሕ ትግደሰሉን ትደልዮን ክለብ ኢና ክንሰዶ ንደሊ፣ ግን ካብ በዓል ኣንቸሎቲ ዝኣመሰሉ ዓበይቲ ኣሰልጠንቲ ጻውዒት ምስ ዘቐርበካ ክትነጽጎ ኣሸጋሪ እዩ። እንታይ የጋጥም ድማ ሓቢርና ክንሪኦ ኢና ክብል ወኪሉ ተዛሪቡ። ኮኸብ ተጻዋታይ ባርሳ ሜሲ ሓደ ግዜ ምስ ክለባት ዓዱ ማለት ኣርጀንቲና ክጻወት ድሌት ከም ዘለዎ ገሊጹ። ባርሳ ናይ ኩሉ ግዜ ዘፍቅራ ክለብ እያ፣ ግን ሓደ ዓመት ወይ ድማ 6 ኣዋርሕ ምስ ናይ ዓደይ ክለባት ክጻወት ይደሊ እየ። እዚ ኣብ መጻኢ እንታይ ከጋጥም እዩ ድማ ሓቢርና ክንሪኦ ኢና ክብል እዚ ተዓዋቲ ሓሙሽተ ባሎን ዲኦር ኣርጀንቲናዊ ተዛሪቦም። ክቡራት ተኸታተልቲ መደብና፣ ንሎሚ ዝሓዝናዮ ትንታነ ስፖርቲ ነዚ ይመስል ነይሩ። ብኻልእ ኣጋጣሚ ክሳብ ንራኸብ ሰሰናዩ።